ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ደቡብ ኣፍሪቃ ድሙቕ ውጽኢት ከመዝግብ ዝቐንየ ሻምፒዮን ኣፍሪቃ ናይ ዝሓለፈ ዓመት ጁኒየር ናይ ጽርግያን ናይ ውልቂ ናይ ግዜ ውድድርን ኬቨን ተኽለማርያም ተገኘ ናይቲ ዘርኣዮ ብሉጽ ተሳታፍነት ምስክር ሰርቲፊኬት ተዓዲሉ። ኬቨን ተኽለማርያም ኣብቲ ካብ 15 ለካቲት ክሳብ 15 መጋቢት ብጨንፈር UCI ደቡብ ኣፍሪቃ ዝተዋህበ ናይ ክልሰ ሓሳብን ቴክኒክን ብግቡእ ብምውሳድ ኣብቶም ዘካየዶም ውድድራት እውን ድሙቕ ውጽኢት ከመዝግብ ከም ዝኸኣለ ይፍለጥ። ሎሚ ዓመት መበል 106 ግዜኡ ዝተኻየደ ናይ ሓደ መዓልቲ ውድድር ሚላን ቶሪኖ ብዓወት ሜክሲካዊ ኣባል UAE ኢሳቅ ዴል ቴሮ ተዛዚሙ። ኣብዛ ውድድር ተቐዳደምቲ 174 ኪሎ ሜተር ዝሸፈነት ውድድር እዮም ኣካይዶም። ኣብዚ ዓመት ኣብ ብሉጽ ቁመና ከም ዘሎ ዝንገረሉ ኢሳቅ ዴል ቴሮ ድማ ንውድድሩ ብ3 ሰዓትን 56 ደቂቕን 49 ካልኢትን ብምዝዛም ዕዉት ሚላን ቶሪኖ ኮይኑ። ብሪጣንያዊ ኣባል ቲም ቪዝማ ቤን ቱለት ብሓንቲ ካልኢት ድሒሩ ካልኣይ፣ ኖርዌጃዊ ቶቢያስ ጆንሰን ሃላንድ ድማ ብትሽዓተ ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ኣባል ጃፓናዊት ክለብ JCL ናሆም ዘርኣይ ዓዱ ሙሳ ካብ ዕዉት ናይዚ ውድድር ዴል ቴሮ ብደቂቕን ሸሞንተ ካልኢትን ድሒሩ መበል 20 ተርታ ብምሓዝ ብሉጽ ደረጃን ብሉጽ ብቕዓትን ኣንጸባሪቑ። ምስ ናይ ቶሪኖ ኣድሪያቲኮ ድኻሙ ናብዚ ውድድር ዘቕንዐ ሻምፒዮን ኤርትራ ኣባል ሞቪስታር ናትናኤል ተስፋጽዮን ኣክሹ ድማ ብ5 ደቂቕን 50 ካልኢትን ድሒሩ መበል 80 ተርታ ሒዙ ውድድሩ ዛዚሙ። ዕዉት ናይዚ ውድድር ኢሳቅ ዴል ቴሮ መበል ራብዓይ ናይ ፕሮፌሽናል ዓወቱ ሰኒዱ። ብዘይካዚ ኢሳቅ ዴል ቴሮ መበል 91 ተቐዳዳማይ ንሚላን ቶሪኖ ክዕወተሉ ዝኸኣለ ተቐዳዳማይ ኮይኑ። ዩናይትድ ኣረብያን ኤምሬትስ ድማ ከም ጋንታ መበል 672 ዓወታ ጸንቢላ። ዴል ቴሮ ኣብዛ ውድድር ምዕዋቱ ስዒቡ 200 ናይ UCI ነጥቢ ወሲዱ። ወዲ 21 ዓመትን 112 መዓልታትን ዴል ቴሮ ሓሙሻይ ብዕድመ ዝነኣሰ ዕዉት ሚላን ቶሪኖ ክኸውን ዝበቕዐ ተቐዳዳማይ እውን እዩ። ኣብ 1903 ወዲ 17 ዓመትን 354 መዓልታትን እንከሎ ነዚ ውድድር ዝተዓወተሉ ኢጣልያዊ ጆቫኒ ጌርቢ ብዕድመ እቲ ዝነኣሰ ዕዉት ናይዚ ውድድር እዩ። ኣብ ናይ ዝሓለፈ ትሕዝቶና ከም ዝሓበርናኩም፣ ኣባል ኢንተርማርሼ ኤርትራዊ ቢንያም ግርማይ ካልኣይ ውላዱ ንምሕቋፍ ኣብ ኣስመራ ድሕሪ ምውርሑ፣ ኣብቲ ዝመጽእ ቀዳም 22 መጋቢት ዝካየድ ናይዚ ዓመት ናይ ፈለማ ናይ ሞኒመንት ውድድር ሚላን ሳን ሬሞ ንምስታፍ ናብ ክለቡ ተመሊሱ ኣሎ። ቤልጂማዊት ክለብ ኢንተርማርሼ ኣብቲ ናይ ቀዳም ናይ ሓራምዝ ቅድድም ብሽክለታ ዘራኽብ ውድድር ካብ ተዓዋቲ ቀጠልያ ማልያ ቱር ዲ ፍራንስ ቢንያም ግርማይ ትጽቢታ ልዑል እዩ። ዛጊት ኣብዚ ድሮ ሰለስተ ኣዋርሕ ተላዒልዎ ዘሎ ሓድሽ ናይ ውድድር ዓመት ቢንያም ግርማይ ይኹን ኢንተርማርሼ ዝኾነ ናይ መድረኽ ዓወት ኣየምጽኡን። እቲ ዝበለጸ ደረጃ ናይዛ ጋንታን ናይ ቢንያም ግርማይን ኣብቲ ፖርቹጋል ዝተኻየደ ቮልታ ኣልጋርቬ ብቢንያም ግርማይ ዝመጸ ናይ ካልኣይ ተርታ ቦታ እዩ። ብድሕሪ እዚ ኣብ ዝነበሩ ዝተወሰኑ ናይ ሓደ መዓልቲ ውድድራትን ከም ቶሪኖ ኣድሪያቲኮን ዝኣመሰሉ መድረኻት ዝሓቑፉን ውድድራት ቢንያም ናብ ኤርትራ ድሕሪ ምጋሹ ካብ ካላንደር ቢንያም ግርማይ ዝለገሱ ውድድራት እዮም። ቢንያም ግርማይ ኣብ 2022 እዩ ንፈለማ ግዜ ኣብዚ ጽባሕ ቀዳም ንሳልሳይ ግዜኡ ዝሳተፈሉ ውድድር ሳን ሬሞ ክጽመድ። ኣብ በኹሪ ተሳታፊኡ ኣብቲ ውድድር ዝሓዞ መበል 12 ተርታ ድማ ኣብ ታሪኹን ታሪኽ ኢንተርማርሽን እቲ ዝበለጸ ደረጃ ኣብ ሚላን ሳን ሬሞ ዝተመዝገበ ደረጃ እዩ። ቢንያም ኣብቲ ግዜ ሳን ሬሞ ዝካየደሉ ቦታ ማለት ላ ፕሪሜቬራ ከም ዝሰማምዑ እዩ ምስ ሳይክሊንግ ኒውስ ኣብ ዝገበሮ ቃለ መሕትት ገሊጹ ነይሩ። ቢንያም ኣብቲ ግዜ ሳን ሬሞ ብዛዕባ ንነብስኻ ትመርጸላ ምቹእ ቦታን ብዛዕባ የእጋርን እዩ። ኣብ ገለ ኣጋጣሚታት ንነብሰይ ይሓታ እየ። ብዘይተረዳእኒ ምኽንያት ንነብሰይ ኣብ ጽቡቕ ቦታ እየ ዝረኽባ። ተውህቦ ጥራይ ክብሎ ዝኽእል። ኣብ ከምዚ ዝኣመሰሉ መወዳደሪ ቦታ እየ ዓብየ። ኣብ ኤርትራ ዝካየዱ ውድድራት ዳርጋ ኩሎም ከም ናይ ቤልጁም ውድድራት እዮም። ኣንጎሎታት፣ የማነ ጸጋም፣ ንኣሽቱ ጽርግያታት፣ ከምኡ ድማ ኩሉ ግዜ ኣብ ውሽጢ ከተማ ኢና ንወዳደር። ከም ፖጆ ዝኣመሰለ ቁልቁለት እውን ኣሎና። ትኽ ዝበለ ቁልቁል የብልናን። ኩሉ ግዜ ንየማነ ጸጋም እናተጠወኻ ኢኻ ትወርዶ። ኣብ ከምዚ ዝኣመሰለ ቦታ ልምምደይ ዘካይድ ነይረ። ስለዚ ሳን ሬሞ ንዓይ ጸገም ኣይኮነን ክብል ኣብ እዋኑ ገሊጹ ነይሩ። ድሕሪ ክልተ ዓመታት ናይ በኹሪ ተሳታፊኡ ኣብ ሳን ሬሞ ቢንያም ግርማይ ከም ገንት ወቨልገም መድረኻት ኣብ ጂሮ ዲ ኢታልያን ቱር ዲ ፍራንስን ተዓዊቱ ንሳልሳይ ግዜኡ ናብቲ ዝነውሐ ኪሎ ሜተር ዝሽፍን ሳልሳይ ናይ ሞኒመንት ውድድር ክኣቱ እዩ። ሲኢኦ ክለብ ኢንተርማርሼ ማክሲመ ሰግረስ፣ ዋላ እኳ ቢንያም ካብ ናይዚ ወርሒ ውድድራት ቦኺሩ ይጽናሕ፣ ቀዳም ኣብ ዝካየድ ሳንሬሞ ግን ንኽዕወት ከም ዝኣቱ ገሊጹ። ሰግረስ ኣብ መግለጺኡ፣ ብዘይጥርጥር ሳንሬሞ ቢንያም ግርማይ ልዕሊ ዝኾነ ናይ ሞኒመንት ውድድር ናይዚ ዓመት ክዕወተሉ ዝሓልሞ ውድድር እዩ። ኣብ መፈለምታ ናይዚ ወርሒ ኣብ ጋንታ ኣብ ዘይነበረሉ ግዜ ኣብ ቤቱ ኮይኑ ኩሉ እቲ ዝተዋህቦ ልምምዳት ኣካይዱ እዩ። ዝገብሮ ልምምዳት ድማ ኣብ በሪኽ ቦታ ዘካየዶ ተወሳኺ ልምምድ ኢና ንሓስቦ። ብልክዕ ሰልጢኑ እዩ መጺኡ። ኩሉ እቲ ብኣሰልጠንቲ ዝተዋህቦ መምርሒታት ተኸቲሉ ድማ እዩ ኣብ ምድላዋት ጸኒሑ። ቢንያም ብሶኒዩ ናብ ኤውሮጳ ተመሊሱ። ብቐጥታ ድማ ናብ ሚላን ኣምሪሑ። ክሳብ ቀዳም ኣብ ዘለዉ ሓጸርቲ መዓልታት ድማ ነቲ መወዳደሪ ቦታ ክድህስሶ እዩ። ኣብ ዝሓለፉ ዓመታት ቢንያም ኣብ ዓቐበት ፖጆ ደሓን እዩ ዘዊሩ። ኣብ ቁልቁለት ግን ኩሉ ግዜ ህላውነቱ ምስታ ዝበለጸት ጉጅለ እዩ። ኣብዚ ናይ ሎሚ ዓመት ውድድሩ ድማ ምስ ብሉጻት ገጢሙ ብሉጽ ዓወት ከመዝግብ ተስፋና እዩ ክብል ሲኢኦ ኢንተርማርሼ ሰገረስ ኒውስ ባል ዝተባህለት ናይ ቤልጁም ማዕከን ዜና ኣብ ዝገበሮ ቃለ መሕትት ገሊጹ። ቢንያም ኣብ ሓደ ኣጋጣሚ ብዛዕባ በዳህነት ሚላን ሳንሪሞ ተሓቲቱ ኣብ ዝሃቦ ምላሽ፣ ካብ ዘለዉ ናይ ሞኒመንት ውድድራት ክትዕወተሉ እቲ ዝቐለለ ውድድር ሳንሪሞ እዩ። ይኹን እምበር ክትዕወተሉ ድማ ዝኸበደ እዩ። ንነብሰይ ኣብ ዝበለጸ ቁመና ክትህሉ ከዳልዋ እየ ክብል ኣብ ሚላን ሳንሬሞ ዝበለጸ ደረጃ ንምምዝጋብ ከም ዝኣቱ ገሊጹ። ኣብዚ ግዜ ዓብላሊት ቅድድም ብሽክለታ ጋንታ ኮይና ቀሪባ ዘላ ዩናይትድ ኣረብያን ኤሚሬትስ ነቓዕ ተፈጢሩ ይበሃል ኣሎ። ብሪጣንያዊ ኣባል ናይዛ ጋንታ ኣዳም ያተስ ኣብ ዓወት ኹዋን ኣይሶ ኣብ ተሪኖ ኣድሪያቲኮ ኢዱ ብዘይምሕዋሱ ኣደዳ ነቐፌታ ዝኾን ዘሎ ተቓዳማይ እዩ። ብሪጣንያዊ ኣዳም ያተስ ኣብ ልዕሊ ስጳኛዊ ኹዋን ኣይሶ ቂምታ ዘለዎ ተቓዳማይ እዩ። ንዕኡ ስለ ዝበደሎ ኣይኮነን እቲ ቂምታ። እንታይ ደኣ ኣብ ናይ ዝሓለፈ ዓመት ቱር ዲ ፍራንስ ኹዋን ኣይሶ ንታደይ ፖጋቻ እዚ ዝበሃል ሓገዝ ከይገበረ ኣብ መበል 12 መድረኽ ሓሚመ ኢሉ ካብቲ ውድድር ምእላዩ። ዋላ እኳ ኣብቲ ግዜ ኣሰልጣኒ ዩናይትድ ኣረብያን ኤሚሬትስ ጆሲን ኣብ ክለቦም ዝኾነ ዘጋጠመ ነገር የለን እንተበለ፣ እቲ ኣብ ባይታ ኣጋጢሙ ዝነበረ ሓቂ ግን ብኣንጻር እዩ። ኣብቲ ግዜ ድማ ከም ኣዳም ያተስ፣ ጃኦ ኣልሜዳ፣ ማውሮ ጂያኔቲ ዝኣመሰሉ ኣባላት እታ ጋንታ ኣብ ልዕሊ ኹዋን ኣይሶ ዘይዕጉብነቶም ዝገለጹ ተቐዳደምቲ ዝነበሩ እዮም። ኣብ ሜድያ ቀሪባ ዝኾነ ዘጋጠመ የለን ትብል ዝነበረት ዩኤኢ፣ ሜድያ ዲፕሎማስያ ትጻወት ነይራ። እንሆ ድማ ንኹዋን ኣይሶ ኣብዚ ዓመት ኣብ ሓደ ናይ ግራንድ ቱር ውድድራት ጥራይ፣ ማለት ኣብ ጂሮ ዲ ኢታልያ ክሳተፍ ወሲናትሉ። ሳዕቤን ተግባራት ኣይሶ እዚ ጥራይ ኣየምጽእን። ኣዳም ያተስ ኣብ ተሪኖ ኣድሪያቲኮ ኹዋን ኣይሶ ኣብ ናይ ግዜ ተዓዊቱ ንኽወጽእ ማይክሮ ሰከንድ እውን ትኹን ሓገዝ ይኹን ኣበርክቶ ኣይገበረሉን። ካብቲ ዝኸፍአ ድማ ዩኤኢ ብመሪሕነት ናይዞም ክልተ ተቐዳደምቲ ናብቲ ፋልማይ ናይ ግራንድ ቱር ውድድር ናይዚ ዓመት ጂሮ ዲ ኢታልያ ትኣቱ ብምህላዋ እዩ። ኣዳም ያተስ ሓደ ካብቶም ኣብ ናይዚ ዓመት ቱር ዲ ፍራንስ ኣብ ዓንኬል ጋንታ ታደይ ፖጋቻ ዝዝንብሉ ተቐዳደምቲ እዩ። ናብ ናይዚ ዓመት ቱር ድማ ምስ ብሉጽ ቁመና ክኣትወላ ትጽቢት ናይ ክለብ እዩ። ኣዳም ያተስ ኣብ ታሪኹ ኣብ ጂሮ ዲ ኢታልያ እዚ ዝበሃል መሳጢ ታሪኽ የብሉን። ኣብ ናይ ውልቂ ናይ ግዜ ውድድር ክጽገም፣ ኣብ ናይ መድረኽ ዓወት ክሕረም፣ ንፈውሲ ማሕላ እውን ትኹን ሓንሳብ እውን ትኹን ኣብ ዝርዝር መራሕቲ ጂሮ ዲ ኢታልያ ኣብ ቅድሚት ወጺኡ ኣይፈልጥን። ዝሓለፈ ቀዳም ኣብ ናይ መወዳእታ መድረኽ ተሪኖ ኣድሪያቲኮ ኹዋን ኣይሶ ብቕዲ ሶሎ ናይ መድረኽ ዓወት ኣብ ዘመዝገበሉ ኣዳም ያተስ ንዝተወሰነ ደቓይቕ ኣብ ቅድሚት ዓባይ ጉጅለ ክውጥጣ ተራእዩ። ጸኒሑ ሜክሲካዊ ኣባል ናይታ ጋንታ ኢሳቅ ዴል ቴሮ ምምራሕ ዓባይ ጉጅለ ደው ኣብ ዘበለሉ ኹዋን ኣይሶ መጥቃዕቲ ፈንዩ። ድሕሪ መጥቃዕቲ ኣይሶ ኣዳም ያተስ ዝኾነ ኣበርክቶ ዝህቦ ብዘይምንባሩ ተረጋጊኡ ኣብ ውሽጢ ዓባይ ጉጅለ ተሸኲዑ ውድድሩ ዛዚሙ። ኣብዚ ዝተላዕለ ነጥቢ ድማ እቲ ብኽዋን ኣይሶ ዝተኸፍተ መጥቃዕቲ ብኻልኦት ተቐዳደምቲ ተኸፊቱ እንተዝኸውን ነይሩ፣ ተራ ኣዳም ያተስ እንታይ ምነበረ ዝብል እዩ። እዚ ግን ብልክዕ ክሳብ ጂሮ ዲ ኢታልያ ዝፍለጥ ኣይኮነን። ኣብ ጂሮ ዲ ኢታልያ መን እዩ ንመን ክሰርሕ፣ ብልክዕ ከ ብቕንዕና ድዩ ክሰርሕ ክረአ እዩ። ጂሮ ዲ ኢታልያ ካብ ክልቲኦም መኖም እዩ እቲ ዝሓየለ ተቐዳዳማይ ምዃኑ ዘርኢ ውድድር ክኸውን እዩ። ክሳብ ናብ ጂሮ ዝኣትዉ ግን ኹዋን ኣይሶ ብጽቡቕ ተበጊሱ ዝርከብ ተቐዳዳማይ እዩ። ይኹን እምበር ኣይሶ ልዕሊ ኣዳም ያተስ ዓቐብ ናይ ምድያብ ዓቕሚ የብሉን። ኣብዚ ናይ ሎሚ ዓመት ጂሮ ዲ ኢታልያ እቲ ዝሓለፈ ዓመት ኣብ ቱር ዲ ፍራንስ ዝተፈጥረ ምምቕቓል ተቐዳደምቲ ኣባላት ዩኤኢ ክቕጽል ድዩ ዋላስ ሜዳታት እየን ነቲ ጉዳይ ዘጓሃህሮ ዘለዋ ክፍለጥ እዩ። ንሕጂ ተሪኖ ኣድሪያቲኮ እዚ ዝበሃል ንጹር መልሲ ከይገደፈ እዩ ሓሊፉ። ንምርኣይ ጥራይ ምቕናይ። ናይ 2027 ቱር ዲ ፍራንስ ካብ ዓባይ ብሪጣንያ ስኮትላንድ ክፍለም ምዃኑ ኣብ ላ ጋዜጣ ዴላ ስፖርት ጸሓፊ ዓምዲ ቅድድም ብሽክለታ ሲሮ ስኮግናሚልዮ ሓቢሩ። ከም መግለጺ ስኮግናሚልዮ ነዚ ዜና ወግዓውነት ምልባስ ጥራይ ከም ዝተርፎ ይገልጽ። እዚ ዜና እዚ ድማ ነቲ ጽንኩር ኩነታት ዘሕልፍ ዘሎ ቅድድም ብሽክለታ ብሪጣንያ ዘበራብር እዩ ክብሉ ብዙሓት ተንተንቲ ይእምቱ ኣለዉ። ቅድሚ ዓመታት ክለብ ስካይ ከምዚ ሎሚ ከይኮነ ኣብ ቅድድም ብሽክለታ እታ ዝዓበየት ጋንታ ዝነበረት እያ። ኣብቲ ልዑል ዓቕማ ደሊባትሉ ኣብ ዝነበረትሉ ግዜ ድማ ንከም ብራድሊ ብራድሊ ዊግንስ፣ ማርክ ካቨንዲሽ፣ ክሪስ ፍሩምን ጌራን ቶማስን ዝኣመሰሉ ተቐዳደምቲ ሓቒፋ ዝነበረት ጋንታ እያ። በዚ ቢልና ድማ ናብ ምዕባለታት ክለብ ኢኒዮስ ክንሰግር። ክለብ ኢኒዮስ ኣብ ዝሓለፉ ሓጸርቲ ዓመታት ካብ ዝዓበየት ቅድድም ብሽክለታ ዓለምናን ካብ ዓብላሊት ውድድራት ቱር ዲ ፍራንስን ናብ ሓንቲ ደረጃ ዝወረደትን ኣብ መንጎኣን ኣብ መንጎ ተቐዳደምታን ሽግር ዝፈጠረት ጋንታ እያ ወሪዳ። ዝሓለፈ ዓመት እዛ ጋንታ ምስ ዝፈሰላ ባጀት ዘይዳረግ ትሑት ውጽኢት ምምዝጋባ ኣይርሳዕን። ይኹን እምበር ናይዚ ሓድሽ ዓመተ ውድድር ኣብ ምጅማሩ እዛ ጋንታ ዳግማይ ዝተንስአት ጋንታ መሲላ ቀሪባ ኣላ። ምውጻእ ቶም ፒድኮክ ነዛ ጋንታ ብስፖርታዊ መልክዑ ብዝተወሰነ ኩርናዕ ጸልይዋ እዩ። ይኹን እምበር ብደጋዊ ትርኢታ እዛ ጋንታ ዝተመሓየሸ ስምዒታትን ዝወሓደ ግርጭትን ሒዛ ዳግማይ ክብራ ንምምላስ ኣንቂዳ ኣላ። ኣብዚ ሓድሽ ናይ ውድድር ዓመት እዛ ጋንታ ተስፋ ዝህብ ደረጃታትን እናተጓናጸፈት ትግስግስ ኣላ። እቲ ዝያዳ ኣገዳሲ ነጥቢ ድማ ከምቲ ናይ ቅድሚ ሕጂ ዓብላሊትን ናይ ዓወት ጋንታን እናኾነት ትመጽእ ኣላ። ዋላ እኳ ኣብ ናይ ግራንድ ቱር ውድድራትን ንናይ GC ዓወት ክመርሓ ዝኽእል መራሒ ኣይሃለዋ። ኣብ ናይ መወዳእታ ናይ ፕሮፌሽናል ጸወቱ ዝርከብ ጌራን ቶማስን ብዘይ ቶም ፒድኮክ ኣቓልቦ ዘድልዮ ካርሎስ ሮድሪገዝን ኣብዚ ዓመት ልዑል ደረጃ ብቕዓት ዘንጸባርቑ ዘለዉ ተቐዳደምቲ ክለብ ኢኒዮስ እዮም። ኢኒዮስ ኣብዚ ዓመት ብመንገዲ ኮሎምቢያዊ ኢጋን በርናል፣ ሻምፒዮን ናይ ጽርግያ ናይ ግዜ ውድድርን ኮሎምቢያ፣ ብመንገዲ ሚካኤል ኪዊቶውስኪ ዓወት ክላሲካ ጂያን ፓራይሶ፣ ሰለስተ ናይ መድረኽ ዓወታት ወርልድ ቱርን ብመንገዲ ጆሽዋ ታርሊንግ ድማ ናይ ውልቂ ናይ ግዜ ውድድር ዙር ሕቡራት ኢማራት ዓረብ፣ ናይ መድረኽ ዓወት ትሪኖ ኣድሪያቲኮ ብመንገዲ ፊሊፖ ጋና፣ ኣብ ናይ መወዳእታ መድረኽ ፓሪስ ኒስ ድማ ብመንገዲ ኣሜሪካዊ ማግናስ ሼፊልድ ናይ መድረኽ ዓወት ሓፊሳ። ኣብ ዝሓለፉ ክልተ ውድድራት ፓሪስ ኒስን ትሪኖ ኣድሪያቲኮን ክለብ ኢኒዮስ ደጊማ ዓብላሊት ኮይና ክትወጽእ ኢና ተዓዚብናያ። ኣብ ትሪኖ ኣድሪያቲኮ ነቲ ውድድር ካብ ቀዳመይቲ መድረኽ ክሳብ ዋዜማ መዛዘሚት መድረኽ ብመንገዲ ፊሊፖ ጋና መሪሓቶ። ኣብ መወዳእታ ድማ እቲ ኢጣልያዊ ተቐዳዳማይ ካልኣይ ተርታ ሒዙ ውድድሩ ዛዚሙ። ኣብ ፓሪስ ኒስ ድማ እዛ ጋንታ ሓንቲ ካብተን ብንጥፈት ዝዋስኣ ዝነበራ ክለባት እያ። ዳርጋ ኣብ ኩለን ናይ ዓቐብ መድረኻት ተቐዳደምታ ኣብ መጥቃዕትታት ክሳተፉ ኣብ ዓይኒ ኣትዮም። ኣብ መወዳእታ ድማ ብመንገዲ ሆላንዳዊ ኣረንስማን ናይ መድረኽ ዓወት ክትጓናጸፍ በቒዓ። ካብ ቀዳሞት 10 ብሉጻት ናይቲ ውድድር ድማ ሰለስተ ተቐዳደምታ እትያ። እዛ ሕጂ ዘላ ኢኒዮስ እታ ኣብ ዘመነ ክሪስ ፍሩም ዝነበረት ኢኒዮስ ኣይኮነትን። ይኹን እምበር ናብቲ ግዜ ትምለስ ዘላ ትመስል። ፊሊፖ ጋና ድሕሪ ምዝዛም ትሪኖ ኣድሪያቲኮ ንህሉው ቁመና ክለቦም ኣመልኪቱ ኣብ ዝሃቦ መግለጺ፣ ከም ጋንታ ደጊምና ቁጽሪ ሓደ ጋንታ ናይ ዓለም ክንከውን ኢና ንሰርሕ ዘሎና። ነዊሕ መንገዲ እዩ፣ ግዜ እውን ዝወስድ እዩ። ግን ክንመሓየሽን ኣብ ዝለዓለ ብራኸ ክንድይብን ክንቃለስ ኢና። ነዊሕ ዓመት ይጽበየና ኣሎ፣ ይኹን ግን ብጽቡቕ ጀሚርናዮ ኣሎና ክብል ገሊጹ ነይሩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ድማ ኣዚና ነመስግን። ሰላም።